መርሓባ የሕዋተይ፣ ኣብዚ ዘለኹሞ ሰላም ክትህልውለይ ተስፋ ይገብር። ሕጂ ከዓኒ ብዛዕባ ሓድሽ ኣገባብ ሰረቕቲ ዝጥቀምሉ ክነግረኩም ይደሊ፣ ንኹላትና ስለ ከጓንፈና ዝኽእል ኣብዚ እዋን እዚ። እዚ ኸዓ እንታይ እዩ? እዚኦም ሰባት ኢሜይል ናብ ናትካ ኢሜይል ኣካውንት ይሰዱልካ። ኣብቲ ኢሜይል ኣካውንት ከዓ ከም ንኣብነት ልክዕ ካብ ፔይፓል ትመስል ኢሜይል እያ። እቲ ኣድራሻ ዝሰድሉ ከዓ service@paypal.com ይብል ማለት እዩ። ስለዚ ናይ ብሓቂ ኢሜይል ይመስለካ። እስከ ካብ መን እዮም ዝሰዱለይ ዘለዉ እንተኢልካ ማለት እዩ። እቲኣ ኢሜይል ልክዕ ፔይፓል ትጥቀመላ ኢሜይል እያ። እዚ ግን ንዓኻ ጥራይ ከምኡ ዝመስለካ እምበር ካብ ፔይፓል ኣይኮኑን ዝሰዱልካ ዘለዉ። ከም ኖርማል ሰብ ግን ክተለልዮ ብጣዕሚ ከቢድ እዩ። ሓቂ እዩ ዝመስል። እቲ ናቶም ኣጸሓሕፋ ኸዓ ከምኡ ማለት እዩ። እቲ ኢሜይል እንድሕር ርኢኻዮ ስኒ ፔይፓል ዝጸሓፈልካ እዩ ዝመስል። ኣብቲ ኢሜይል ከ እንታይ ይብል ኣሎ እንድሕር ኢልና፣ ኣብዚ ንሓተካ ኣለና ብቕልጡፍ ገንዘብ ክትሰድድ። ኣዞ እቲ ፔይፓል ኣካውንት ናትካ ስኒ ኣብ ማይነስ ኣዞ ገንዘብ ዕዳ ከም ዘለዎ ይነግረካ ኣሎ ማለት እዩ። ስለዚ ቀልጢፍካ ክትከፍሎ ይሓቱኻ ፔይፓል። ንስኻ ኸዓ ሓቂ መሲልካ ኩሉ እቲ ኢሜይል፣ እቲ ኩሉ ኢሜይል ዝበጽሓካ ከዓኒ ናይ ፔይፓል ስለ ዝመስለካ፣ ኦሪጂናል ስለ ዝመስለካ ኣብቲ ሊንክ ትኸይድ ማለት እዩ። ከም ኖርማል ሰብ ክተለልዮ ብጣዕሚ ከቢድ እዩ። መታን ዝያዳ ክትፈልጥ እንታይ እዮም ዝሰዱለይ ዘለዉ፣ ክንደይ እዩ እቲ ገንዘብ ዝሓቱኒ ዘለዉ ኢልካ ክትፈልጥ ስለ ዝትደሊ እቲ ሊንክ ትጥውቆ ማለት እዩ። እሱ ምስ ጠወቅካ ኸዓ ናበይ ትኣቱ? ልክዕ ናብቲ ኦሪጂናል ፔይፓል ዌብሳይት ኢኻ ትኣቱ። ናብ ካልእ ፌክ ዌብሳይት ገለ ኣይኮነን። እዚ ኸዓ እዩ እቲ ሓድሽ ኣጋባብ። እቲ ሓድሽ ኣጋባብ ናብቲ ኦሪጂናል ዌብሳይት ከም ትኣቱ ናይ ፔይፓል ንኣብነት ኣብዚ ድማ ከዓኒ ብኦሪጂናል ኢሜይል ዝመስል ከም ዝሰዱልካ። ቅድሚ ሕጂ ክሰዱልካ ከለዉ ጽቡቅ ጌርካ እንድሕር ፈቲሽካዮ፣ ንኣብነት ሰርቪስ ንእሽተይ ካልእ ፊደል ጎዲላታ ኣላ ወይ እቲ ፔይፓል ሓደ ክልተ ፊደል ወይ ይውስኽሉ ወይ የጉድልሉ ነይሮም። ማለትስ እንድሕር ልክዕ ኣወዳዲርካዮ ሓደ ኣይመስልን እዩ ነይሩ። ቅድሚ ሕጂ፣ ቅድሚ 2 ዓመት ደ ካልእ ቪድዮ ሰሪሐ ነይረ፣ ሄክት ትብል፣ እሳ ረኣይዋ እሞኒ ኣብኡ ገሊጸዮ ኣለኹ። እቲ ኢሜይል እንድሕር ፈቲሽካዮስ ክተለልዮ ትኽእል ኢኻ ናይ ሰረቕቲ ምዃኑ። ኣብዚ እዋን እዚ ግን እቲ ኢሜይል ክተለልዮ ኣይትኽእልን ኢኻ። ከመይ ገይሮ ልክዕ እዩ ዝመስል፣ ከምቲ ኦሪጂናል ኢሜይል እዩ ዝመስል። እዚ ኸዓ እዩ እቲ ፍልልይ። ድማ ኸዓ ናብቲ ዌብሳይት ክሰዱኻ ከለዉ ቀደም ብዝኾነ ንእሽተይ ምልክት ክተለልዮ ትኽእል ነርካ ናይቲ ኦሪጂናል ከም ዘይኮነ እቲ ዌብሳይት። ኣብዚ እዋን እዚ ግን ናብቲ ኦሪጂናል ዌብሳይት እዮም ከማን ዝወስዱኻ። እዚ ኸዓ እቲ ሓደገኛ። ሽዑ ገና እንታይ ዝመስለካ፣ ናይ ሰረቕቲ ከም ዘይኮነ እዩ ዝመስለካ ንዓኻ። ክሳብ ሕጅስ ወላ ሓደ ምልክት ኣይረኣኻን ኣለኻ። ኣብኡ ምስ ኣተኻ ኸዓ እንታይ፣ ኣብኡ ሕጂ ሓደ ፕሮግራም ኣላ ማለት እዩ። እቲኣ ሊንክ ምስ ጠወቅካያ ስኒ ፕሮግራም ኣሎ። እቲ ናትካ ኢሜይል ምስ ፔይፓል ተራኺቡ ዘሎ ያ ካልእ ኢሜይል ክትቅይሮ ማለት እዩ። ክስታይ፣ ንሕጂ እንታይ እያ ትሓተካ? እቲኣ ፕሮግራም ናቶም ማለት እያ። ናትካ ፓስዎርድ ኣብኣ ምስ ጠወቅካ መሊስካ ምስ ኣተኻ ናትካ ዩዘርኔም ያ ናትካ ሽምካን ፓስዎርድን መሊስካ ይሓተካ፣ መሊሱ ይሓተካ፣ መሊስካ ጠውቃ ይብለካ ማለት እዩ። ንስኻ ኸዓ ናይ ብሓቂ ስለ ዝመሰለካ ኩሉ ትህቦም ማለት እዩ። ኣብቲኣ ግዜ እቲኣ ኸዓኒ ኩሉ ይረኽብዎ ኣለዉ ማለት እዩ። እቲ ናትካ ዩዘርኔም ኤንድ ፓስዎርድ ናይ ፔይፓል ኣካውንት ናትካ። ካብ ሽዕኡ ግዜ እሳቶም ባዕሎም ፓስዎርድ ስለ ዝሃብካዮም ድላዮም ክገብሩ ይኽእሉ እዮም። በቲ ናትካ እቲ ኢሜይል ናቶም ሽዑ ይቕይርዎ። ድላዮም ይገብሩ ክብል ከለኹ እቲ ኣብ ክንዲ ናትካ ኢሜይል ሊንክ ዝገብርዋ ናቶም ኢሜይል ይገብሩ ማለት እዩ። መታን ኣብ ድላዮም ግዜ ኣብቲ ናትካ ፔይፓል ኣትዮም እቲ ፔይፓል ናትካ ከዓኒ ምስ ናትካ ኣካውንት፣ ናይ ባንክ ኣካውንት እንዲ ክስታይ ሊንክ ዘለዎ። ስለዚ ኣብ ድላዮም ግዜ ብናይ ፔይፓል ክኸፍሉ ይኽእሉ እዮም፣ ብርከቲ ፓስወርድ ናትካ ከማን ስለ ዝፈልጥዎ ማለት እዩ። ሶ እዚ ከዓኒ መዓስ እዩ ዝርድኣካ? እቲ ገንዘብ ክወስዱ ከለዉ። ሽዑ ግን it's too late ማለት ድሮ ገንዘብ ወሲዶም ኣለዉ። ቀልጢፍካ እቲ ኣካውንት ናትካ ክትፍትሾ ኣለካ። ገንዘብ ወሲዶም ድዮም ኣይወሰዱን ድማ ቀልጢፍካ ንፔይፓል ክተመልክት ኣለካ። ብዝከኣል መጠን ከዓ ንፖሊስ ምስ ኣመልከትካ ከዓ ነዚኦም ኣብ ብላክሊስት ዝእትውኻ፣ ናብ ሹፋ እንተመልከትካ ፅቡቕ እዩ። ግን ቅድሚ ከምዚኢታት ምፍፃሙ ብዝከኣል መጠን ዝኾነ ሊንክ ርግፀኛ ዘይኮና፣ 100 ካብ 100 ርግፀኛ ዘይኮና ዘይምኽፋት። እዚ ከዓ ኣጋጣሚ ናይ ፔይፓል ኮይኑ እምበር ኣብ ናይ ዝኾነ ካምፓኒ ከምኡ ከጓንፈኩም ይኽእል እዩ። ስለምንታይ እዮም ፔይፓል ከብዙሕ ግዜ ዝጥቀሙ እንድሕር ኢልና ከዓ፣ ፔይፓል ዳርጋ ኩሉ ሰብ ስለ ዘለዎ ኣብዚ እዋን እዚ ብኸምኡ እዮም ንፔይፓል ሞ ኣታክ ዝገብርዋ። ስለዚ ስኒ እቲ ዕድል ፔይፓል ክህልወካ ንዓኻ ዓብ ስለ ዝኾነ ወይ ንኻልእ ሰብ፣ ንኩሉ ሰብ፣ ንብዙሓት ሰባት እዮም ዝሰዱ እሳቶም እቲኦም ሰረቕቲ። በርኪ ርግፀኛ ክፈልጡ ይክእሉን እዮም ኣለካ ድዩ የብልካን ፔይፓል። ግን ይሰዱልካ በቲ ተስፋ ስለ ዘለዎም ፔይፓል ከም ዘለካ፣ ብዙሕ ሰብ ስለ ፔይፓል ዘለዎም። ኣብ ጀርመን ጥራይ 32 ሚልዮን ሰባት ፔይፓል ኣለዎም፣ ካብ 80 ሚልዮን ሰባት ማለት እዩ። ስለዚ ቀሊል ቁፅሪ ኣይኮነን። ማንም ካልእ ባንክ ክንድዚ ክላየንት ካብ ሓደ ዓዲ ኣይህልዋን እዩ። ተረዲኹምኒ? ስለዚ እቲ ዕድል ፔይፓል ከም ዘለካ ብብዝሒ ስለ ዝኾነ፣ እቲ ኤነርጂ ናቶም ናብ ፔይፓል ጉዳይ የጥፍእዎ ማለት እዩ እምበር፣ እቲ ቴክኖሎጂ ግን ኣብ ዝኾነ ትካል ከምኡ ክገብሩ ይኽእሉ እዮም። ንኣብነት ዩቲዩብ ኣለካ፣ ንሕና ዩቲዩብ ኢና ኢሎም ከማን ከምኡ ክብሉካ ይኽእሉ እዮም። ሽዑ እቲ ናትካ ፓስወርድ ናይ ዩቲዩብ ደልዮም ከዓ እቲ ዩቲዩብ ናትካ ድላዮም ይገብርዎ ማለት እዩ። ድላዮም ይቕይሩ፣ ወትኤቨር ምሻለኩም ንኣብነት እዩ። ግን ከምኡ ከዓ ኣብ ካልእ ዝኾነ ናትካ ዌብሳይት ወይ ናትካ ባንክ ኣካውንት ክገብርዎ ይኽእሉ እዮም ማለት እዩ። ከም ፔይፓል ዝኣመሰለ ገንዘብ ዘለዎ ማለት እዩ። ሶ ስለዚ ትማሊ ካልእ ቪድዮ ሰሪሐ ነይረ። ንኣብነት እሳ ረኣይዋ ኢኹም። ሕጂ ብድብድቡ እየ ኢለኩም ዘለኹም እንታይ ክትገብሩ ዘለኩም ድሕሪኡ። ኣብኡ ከዓ ዝያዳ ነጥብታት ገሊፀ ኣለኹ። እዚ ከዓ ናይ ኩሉ ዓዲ እዩ። በርከቲ ናይ ባንክ ዓለም ኣብ ኩሉ ማዕቡል ሃገራት ዝተመሳሰለ እዩ። ኣብ ዓድኹም ከዓ ዝኾነ ሕቶ እንድሕር ኣለኩም ከዓ መሊስኩም ኣብ ዓድኹም መበገሲ ግን ፅቡቕ እዩ ይኾነኩም እቲ ቪድዮታት። ኣብኡ ከዓ ሕተቱ። ግን ዳርጋ ይመሳሰል እዩ እቲ ኣገባብ እዚ ንብሎ ዘለና። ኤንድ ከምዚኢታት ከማን ኖርማል ኩሉ ግዜ ኢንፎርሜሽን ይሰዱልካ እዮም፣ በዓል ፔይፓል ይሰዱልካ እዮም። ሕጂ ኣነ እንታይ ክገብር እየ? መታን ክትኣምኑኒ ከዓ እዚ ኩሉ ዝብለኩም ዘለኹ ከፈራርሓኩም ዘይኮንኩ ወይ እቲ ነገር ከካብዶ ደልየ ዘይኮንኩ፣ ሓንቲ ሊንክ ኣብ ታሕቲ ክሓድገልኩም እየ። ከመይ ገይሮም እዮም እዚ ዝኽእልዎ? እቲ ቴክኖሎጂ እንድሕር ብዝያዳ ክትፈልጡ ደሊኹም፣ እንታይ ደኣ እዩ እዚ? ከመይ ገይሮም ደኣ ከምዚ ክሳብ ክንድዚ ኣብ ናይ እቲ ኢሜይል ልክዕ ክጥቀሙ ይኽእሉ? ገለ እዚኢታት ሕቶ ድሕር ኣለኩም፣ እቲ ናይ ቴክኒክ ዝያዳ ክርድኣኩም እንድሕር ደሊኹም፣ ዲቴይልስ ሞር እንድሕር ደሊኹም ኣብዚ ቪድዮ ክተረድኦ ቁሩብ ኣድላይ ኣይኮነን መስለኒ። እቲ ቀንዲ ከመይ ጌርና ካብ ከምዚ ምጥንቃቕ እንድዩ። እቲኦም ዝያዳ ብዛዕባ እዚ ኣርእስቲ ክትፈልጡ ትደልዩ ግን ሓንቲ ሊንክ ሓድገልኩም እየ ኣብ ታሕቲ፣ ኣብኡ ክተንብብዎ ትኽእሉ ኢኹም። ሶ ዳን ዝያዳ ሓበሬታ ክህልወኩም መታን ማለት እዩ። ስለዚ ንዓና ግን ሓንቲ ክንመሃራ ዘለና ብሓፂሩ ዝኾነ ሊንክ ብኢሜይል ድዩ፣ ብኤስኤምኤስ ድዩ፣ ዋትስኣፕ ድዩ፣ ፌስቡክ ከማን ይጥቀሙሉ እዮም። ፌስቡክ እዚኦም ሰረቕቲ ብዙሕ ሜሰንጀር ማለት ዘይምእማን፣ ዘይምእማን። ኤንድ ኣብዚ እዋን እዚ ዝኾነ ነገር ትሪኦ፣ ከምዚ ካልእ ከማን ከምፃልኩም ይኽእል እየ። ሕጂ ዝዝክራ ዘለኹ ኣብ ፌስቡክ ብብዝሒ ዘሎ ዘይምእማን። እስከ ደሓን እዚ ስኒ ፔይፓል እሞኒ ክኣምኖ ይኽእል እየ ዘይምባል። ኩሉ ግዜ ኣብ ክንዲ ኣብቲ ሊንክ ትጥውቑ እሳቶም ዝሰዱልኩም፣ ናብቲ ናትኩም ኣካውንት ኣቲኹም ክትፍትሽዎ ይሕሸኩም። ናይ ብሓቂ እዚ ፔይፓል ዝሰደደለይ ልክዕ ድዩ፣ መን ደኣ ገንዘብ ወሲዱ ኢልካ ባዕልኻ ኣብቲ ናትካ ኣካውንት ቀጥታ ክትኣቱ ይሕሸካ፣ በቲ ናትካ ፔይፓል ሊንክ ማለት እዩ፣ ኣብ ክንዲ ዘይትፈልጦ ሊንክ ክትጥቀም ማለት እዩ። ስለዚ ኣብዚ እዋን እዚ እቲ ቴክኖሎጂ እንዳማዕበለ ስለ ዝኸይድ፣ እቲ ሓደጋ ከዓ እንዳማዕበለ ክመጽእ እዩ። ናይ ግድን እዩ። እዚ ከዓ ብሕልፊ እዚ ምስ ብAI፣ እቲ AI ንባዕሉ ስኒ እዚ ኣርቲፊሻል ኢንቴሊጀንት፣ künstliche Intelligenz ድሮ ከማን ኣብ ገሊኡ ክሳብ ሕጂ ዘየምጻኹልኩም ድሮ ይጥቀሙሉ ኣለዉ ንመታለሊ፣ ኣብ ክንዲ ንጽቡቕ ንመታለሊ፣ ያ፣ ዝያዳ ዕድል ክህልዎም ንኽሰርቁ ድሮ ክንደይ ክኢላታት ኣለዉ ዝጥቀሙሉ ዘለዉ። ስለዚ ሞር ኮንሽስ ክንከውን ኣለና፣ ኣፍልጦ ክነጥሪ ኣለና። ቅድሚ ምፍጻሙ ከዓ ክንጥንቀቕ ይሕሸና። ካብ ደሓር ኮለል ንብል ወይ እቲ ናትና ባንክ ኣካውንት ጥርሑ ዝጸንሓና፣ ኮሎ ገና ፕሪቨንሽን ክንገብር ይሕሸና። ፎርዞርገ ይበሃል ማለት እዩ። ኣብ ክንዲ ደሓር ኡይ ንብል ማለት እዩ። ኣይ ሆፕ ክጠቕመኩም እዚኢታት። ኣብዚ ዘለኹሞ ዓዲ ዝኾነ ሕቶ እንተለኩም ኣብዚ ሕተቱን ኢኹም። ምናልባት ኣብ መጻኢ ከምዚ ላይፍ ክንገብር ኢና ብዛዕባ እዚ ከምዚ ኣርእስትታት፣ ፔይፓል ድዩ፣ ክሬዲት ካርድ ድዩ፣ እዚ ባንክ ኣካውንት፣ ብጠቕላላ ኦንላይን ባንኪንግ፣ ዕዳ፣ ክሬዲት፣ ኣዞ እንድሕር ዕዳ ኣለካ ማለት እዩ፣ ወይ ካልእ ከዓ እንታይ ነይሩ፣ ያ፣ ከመይ ጌርካ ክትፈልጥ፣ ኣብ ካልእ ቪድዮታት ገሊፀዮ ኣለኹ እንዶ። ዝኾነ ሕቶ ምስዚ ኣርእስትታት ዝኸይድ ብሓፂሩ ናይ ሹፋ፣ እወ፣ ብላክ ሊስት መዓስ ኢኻ ትኣቱ፣ እዚኢታት ኣብዚ ብዙሕ ቪድዮ እንድዩ ዘለኒ። እቲ ዝተፈላለያ ፕሌይሊስት ፈትሽዎን እሞ፣ ገንዘብ ኣላ፣ ክሬዲት ካርድ ኣሎ፣ ዝተፈላለየ ፕሌይሊስት ኣሎ። ኣብኡ ሽዑ ብዝያዳ ብዛዕባ እዚ ኣርእስቲ ክትፍትሹ ትኽእሉ ኢኹም። ድማ ዝኾነ ነገር ናይ ጀርመን እንድሕር ኢለ ከማን ኣብ ዓድኹም ከማን ወይ ዝተመሳሰለ እዩ ወይ ድማ ልክዕ እዩ ክትብል ትኽእል ኢኻ። ፐርከ ኣብ ኤውሮጳ ብሕልፊ እቲ ሕግታት ጸጸኒሖም ዝያዳ ማዕረ ክኸውን፣ ሓደ ክኸውን እዮም ዝፍትኑ ዘለዉ። እቲ ፍልልያት ስኒ እንዳጎደለ እዩ ዝመጽእ ዘሎ። ኣብ ብዙሕ ከዓ ድሮ፣ ያ፣ ማዕረ ገይሮም ኣለዉ። እቲ ሕግታት ድዩ፣ እቲ መሰላት ኩሉ ማለት እዩ፣ ኣብ ናይ ገንዘብ ዓለም ማለት እዩ። የቐንየለይ ክሳብ ሕጂ ምሳይ ምጽናሕኩም። ክሳብ ካልእ መዓልቲ። ባይ።